ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ወሰናይ ዝኸበርኩምን ዝኸበርክንን ተኸታተልትና፣ ናይ ሓፍትና ልዋምን ሓውና ቶማስን ዘጠቓለለ ናይ እንታይ ትመኽሩን ደብዳቤታት ንምምላስ ሕጂ እውን ምሳኹም ክንጸንሕ ኢና። ንምክትታል ብምስትውዓል ምሳና ሕበሩ። ጓል 22 ዓመት ጎርዞ እየ። ኣብዚ ሓዳር ክገብረሉ ዝግብኣኒ ዕድመ ኸኣ ኣብ ወጥሪ ኣትየ ኣለኹ። ምስዚ ኣመና ዝፈትዎን ካባይ ክፍለ ዘይደልዮን ወዲ 3 ዓመት ከይተፈላለና ብፍቕርን ስኒትን ጸኒሕና። ኣመና ይሓልየለይ፣ ይምዕደኒ፣ ብንዋት ይኹን ብሓሳብ ይሕግዘኒ። ኮታ ሓወይ፣ ወደቦይ፣ ወደደይ ኮይኑ እዩ ዝስምዓኒ። ፈለማ ምስ ተላለና ንፍቕሪ ምስ ሓተተኒ፣ ኣነ እውን ስለ ዝፈተኽዎ ሕራይ ኢለዮ። ብዘይካ ምስኡ ምስ ካልእ ክነብር እየ ዝብል ሓሳብ እውን ኣይነበረንን። ክሳብ ሕጂ ድማ ኣብ ጾታዊ ርክብ ይኹን ምትንኻፍ ከይበጻሕና ማይን ጸባን ኴንና ጸኒሕና። ኣብዚ እዋን እዚ ንሱ ይኣኽለና፣ ቃል ኪዳን ንእሰር ምስ በለኒ፣ እንታይ ከም ዝኾንኩ ነብሰይ ምግባር ኣብዩኒ። እናፈተኽዎን ካባይ ንኸይፍለ እናሰጋእኩን ምስኡ ሓዳር ምግባር ከቢዱኒ። መዓልታዊ ቃል ኪዳን ንእሰር ክብለኒ እንከሎ እናተሰከፍኩ ሓንሳብ ንጽናሕ እብሎ። ከየቕብጾ ኸኣ እቲ ኩሉ ዝገበረለይን ብኣኽብሮት ዝተጸበየንን እናተራእየኒ እድንግጸሉ። ሕራይ ኢለ ምስኡ ሓዳር ከይገብር ድማ ብዘይርድኣኒ ምኽንያት ኣይተቐበልክዎን። ሕጂ ኸኣ ስድራይ ከም ትሑዝ ወሲዶም ምስ ሓደ ሰብ ቃል ኪዳን ከእስሩኒ ይደልዩ ኣለዉስ ኣብ ከቢድ ወጥሪ ተሸሚመ ኣለኹ። ልዋሜ ካብ ኬንያ። ልዋም ሓፍትና፣ ብርግጽ ኣብ ወጥሪ ከም ዘለኺ ይርድኣና ኣሎ። ስምዒትን ሕልናኽን ኣብ ቃልሲ እዮም ዘለዉ። ኮይኑ ግን ንዓኺ ዘይኮነ ንዕኡ እዩ ምኽሪ ዝግባእ ነይሩ። ከምቲ ንስኺ ካብ መጻምዲ ክኾነኪ እትምነይዮ መምዘኒታት ከማልእ ዘኽእሎ ምኽሪ ዘድልዮ ይመስለና። ዝኸበርኪ ሊላይ፣ ጓል ኣንስተይቲ ብሕውነት ይኹን ብምሕዝነት እትቐርቦ ወዲ ተባዕታይን ንመጻምዲ እትመርጾን ሓደ መምዘኒ ኣይኮነን ዘለዋ። ከከም ባህሪ ናይ ውልቀ ጓል ኣንስተይቲ ዝፈላለ እንተኾነ እኳ፣ መብዛሕትአን ደቂ ኣንስትዮ ነቲ ኣመና ዝቐርበን ምስጢረን ዘካፍልኦ ይብዛሕ ይውሓድ ናይ ስብእነት ወይ ዓብላልነት መንፈስ ዘይርእያሉ ኣመና ልዙብን ክመርሕ ዘይክእልን ወዲ ተባዕታይ ንሓዳር ከም ዘይመርጻ እዮም መጽናዕትታት ዝገልጹ። ጓል ኣንስተይቲ በዓል ቤታ ኩለንትናዊ ሓይሊ ከም ዘለዎ ክትኣምንን ምስኡ ኣብ እትህልወሉ ግዜ ውሕስነት ክስምዓን ኣለዎ። እዚ ድማ ካብቲ ኣብ ልዕሊኣ ዘርእዮ ኣመራርሓን ይብዛሕ ይውሓድ ዕብለላን እያ እትግንዘቦ። ብኣኣ ዝምራሕ እንተኾይኑ ወይ እውን ኣብ ገለ እዋን ብናይ ገዛእ ርእሱ ውሳነ ደረት ክገብረላ ዘይክእል እንተኾይኑ፣ ማዕሪኣ ትሓስቦ እሞ ከም መሓዛኣ ደኣ እምበር ከም መጻምዳ ንኽትወስዶ ስምዒታ ኣይቅበሎን። ንስኺ እውን ካብዚ ዝተፈልየ ምኽንያት ኣለኪ ዝብል ግምት የብልናን። ብተወሳኺ ኸኣ ጓል ኣንስተይቲ ንመሓዛኣ ማለት ወዲ እተካፍሎ ግን ከኣ ነቲ ንሓዳር እትደልዮ ወዲ ከተካፍሎ ዘይትደሊ ምስጢር ኣለዋ። ንስኺ ነዚ ወዲ ኩሉ ነገራትኪ ጓሕጒሕኪ ከም ዝነገርክዮ ኢና ንኣምን። ገለ ካብቶም ምስጢራትኪ ፍጹም ንመጻምድኺ ዘይንገሩ ክኾኑ ይኽእሉ። ምኽንያቱ ናብ መጻምድኺ ብኹሉ ምሉ ምልእቲ ኴንኪ ክትቀርቢ እትደሊ። ንኣብነት ኣቐዲምኪ ምስ ካልእ ወዲ ኣብ ፍቕሪ ወዲቕኪ ከም ዝነበርኪ መጻምድኺ ክፈልጥ ኣይትደልይን ኢኺ። ብሕውነት ወይ ምሕዝነት እትቐርብዮ ወዲ እንተፈለጠ ግን ብዙሕ ዘሰክፈኪ ኣይኮነን። እዚ ወዲ ክሳብ ሕጂ ክብረትኪ ሓልዩ ክጽበየኪ ጸኒሑ። ቃል ኪዳን ንእሰር ክብለኪ እንከሎ ብሰሪ ስክፍታ ሓንሳብ ንጽናሕ እናበልኪ ተታልልዮ ኣለኺ። ንዓኺ እውን ናይ ሕልና ዕረፍቲ ምእንቲ ክስምዓኪ ሓቂ ክትነግርዮ ከም ዘለኪ ኢና ክንሕብረኪ ንደሊ። እዚ ማለት ኣቕብጽዮ ማለትና ኣይኮነን። ግዜ ከየጥፋእኪ ንኹሉ ዝገበረልኪ ጽቡቕ ነገር ብምምስጋን ምሳኻ ቃል ኪዳን ክኣስር ኣእምሮይ ኣይተቐበሎን ኣሎ በልዮ። ሓቂ ምስ ነገርክዮ ምናልባት ዘጉደለልኪ ነገር ብምግምጋም ወይ ማዕዳ ብምርካብ ከምቲ እትደልዮ ሰብ ክኾነልኪ እሞ ብሓንሳብ ክትነብሩ ተኽእሎ ኣለኩም። ዝገበረልኪ ጽቡቓት ነገራት ብቐሊሉ ዝርከቡ ከም ዘይኮኑ ተገንዘቢ። ብሓንሳብ ኣብ ዝጸናሕኩምለን 3 ዓመት ስምዒትን ሓሳባትን ሓድሕድኩም ተፋሊጥኩም ኢኹም። ኣብ መንጎ ክልቴኹም ዝሃነጽኩሞ ሓድሕድ ምክብባርን ምርድዳእን ንመጻኢ ናብራኹም መሰረት ክኸውን ከም ዝኽእል ሕሰቢ። በይንኺ ኮፍ ኢልኪ ካብኡ እንታይ ከም ዝጎደለኪ ክትፈልጢ ፈትኒ። ምናልባት እቶም ጎዲሎምኒ እትብልዮም ነገራት ኣብ ሓዳርኩም ወላ ሓንቲ ጽልዋ ዘይብሎም ክኾኑ ይኽእሉ። ኣተዓባብያና እውን ናይ ገዛእ ርእሱ ተራ ኣለዎ። ኣብ ስድራኹም ዕብለላ ኣቦኺ እናረኣኺ፣ ሰብኣይ ከምኡ ክኸውን ከም ዘለዎ ኣሚንክን ዓቢኽን ክትኮኒ ትኽእሊ። ሕጂ ግን ንስኺ ኣብ ናይ ወለድኺ ግዜን ኣተሓሳስባን ኣይኮንክን ዘለኺ። ዝሓልየልኪ፣ ናጽነት ዝህበኪ፣ ሓሳባትኪ ዝሰምዕን ዝርድኣልክን ዝሕግዘኪ ኣፍቃሪ ብምርካብኪ ዕድለኛ ምዃንኪ ንነብስኺ ጽቡቕ ጌርኪ ኣረድእያ። ወደሓንኪ። ውሕጅ እምበር ኮይነ፣ ወዲ 25 ዓመት እየ። ነዛ ነብሰይ ብኸመይ ከም ዝመርሓ ጠፊኡኒ። ወትሩ ከምዚ ክገብር እየ፣ ከምዚ ክሰርሕ እየ እናበልኩ መደባት እሕንጽጽ። ንዝሓንጸጽክዎ መደብ ክትግብር ምስ ነቐልኩ፣ ጎፍ ናብ ዝበለንን ዝሰሓበንን ካልእ ነገር እእለ እሞ፣ ገሊኡ ምስ ጀመርክዎ፣ ገሊኡ ድማ ከይጀመርክዎ እገድፎ። ንኣብነት፣ ጽባሕ እዝን እትን ከሳልጥ እየ እብል እሞ፣ ገለ ነገር ብፍላይ ድማ ምዝንጋዕን ጸወታን ጎፍ እንተኢሉኒ፣ ኩሉ ነገር ገዲፈ ናብኡ የብል። ምሸት ኣብ ገዛይ ወይ ኣብ ምድቃሰይ ከም ኣመለይ መደባት እሰርዕ። ንጽባሒቱ ከም ውሕጅ ጎፍ ብዝበለኒ መንገዲ እኸይድ። ክንደይ እዋን ተጣዒሰ ነብሰይ ክእርማ እንተፈተንኩ እኳ፣ ክሳብ ሕጂ ወላ ሓንቲ ለውጢ ኣይገበርኩን። ማዕዳ ናይ ስድራይ ይኹን ናይ ካልኦት ቀረብተይ ከኣ ኣመና እዩ ዘሕርቐኒ። እነሆኹ ድማ ወላ ሓንቲ ዘሐጉሰኒ ነገር ከይገበርኩ መደባት ኣብ ምሕንጻጽ ጥራይ ኣለኹ። ነዛ ነብሰይ ቀጺዐ ኣደብ ንኸትሕዛስ እንታይ ክገብር ኮን ትመኽሩኒ? ቶማስ ሓውኹም እየ፣ ካብ ኡጋንዳ። ሓጎስ ኩላትና ደቂ ሰብ ሃረር እንብሎን ንህይወትና ዘመቅርን ኣገዳሲ ክስተት እዩ። ስለ ዝኾነ ኢና ድማ ኩላትና ንሓጎስ እነናድያ። ነባሪ ሓጎስ ክኾነልና ድማ ንምነ። ኣብ መንገድና ዘሐጉሱ ዝመስሉና እሞ ግን ከኣ ድሕሪ ግዝያዊ ሓጎስ ኣብ ጣዕሳ ዝሸሙና ብዙሓት ኣብረቕረቕቲ ክስተታት ኣለዉ። ነዚኣቶም ብልቦና ክንሰግሮም እንተዘይክኢልና መጻኢና ብዘይ ፍረ ይተርፍ። ከም ዝመስለና ኣብ ቅድሜኻ ናብ ዝጸንሓካ ዘሐጉሰካ ዝመስለካ ነገራት ኢኻ ትጓየ ዘለኻ። ብቐሊል ኣብነትን ክንርእዮ፣ እተገድሰካ መጽሓፍ ንኸተንብብ ካብ ገዛኻ ናብ ቤት መጽሓፍቲ ትብገስ እሞ፣ ሓደ ሰብ ሓባ ሓባ ዶ ክብለካ ምስ በለካ፣ እትሕጎሰሉ ኣጋጣሚ ከም ዝረኸብካ ስለ ትቖጽሮ መንገድኻ ትቕይር። ናብ ገለ ዕዮ እናኸድካ እውን ኣብ መንገዲ ንዓይንኻ ዝስሕብ ነገር ምስ ዘጓንፈካ ትእለ። እዚ ኩሉ እትገብሮ ዘለኻ፣ እቲ ኣጋጣሚታት ዘሐጉስ ይኹን ዘየሐጉስ ብዘየገድስ፣ ንዓኻ ግን ዘሐጉሰካ እዩ ዝመስለካ። ከምቲ ባዕልኻ ዝበልካዮ እውን ድሕሪ ምሕላፉ ኣብ ጓሂ ስለ ዝሸመካ ትጠዓስ ኣለኻ። ኣብ ህይወትና ብዙሓት ወጠጥቲ ክስተታት ጎፍ ይብሉና እዮም። ገሊኦም ኣብ ህይወትና ዋጋ ክውስኹልና ዝኽእሉ ክኾኑ እንከለዉ፣ ገሊኦም ድማ ብግዝያዊ ሓጎስ ጀሚሮም ብጣዕሳ ዝውድኡ እዮም። ደቂ ሰብ ንኔው ንበል ንነጀው ብዘየገድስ፣ ኣብ መወዳእታ ብዘፍረናዮ ኢና እንሕጎስ። ንኣብነት፣ ቀደም እኮ ብዊስኪ እየ ዝሕጸብ ነይረ እናበሉ ኣብ ጥራይ ትሕዝትኦም ዛንታ ዘንብቡ ሰባት ጎፍ ኢሎምኻ ይኾኑ እዮም። ሎሚ ግን ብማይ ምሕጻብ እውን ክሕረሞም ይኽእል። ትማሊ ደድሕሪ እቲ ሓጎስ ዝብልዎ ተግባራት ይጎዩ ነይሮም። ብዘይ ውጽኢት ምስ ተረፉ ግን ሓጎሶም ሃዲሙ ዝጠፈሸ ነጋዳይ ይቕየሩ። ድሌታትካ ክሳብ ጠፈር እናዓረጉ፣ ንስኻ ግና ኣብ ምድሪ ኮይንካ ተማዕድዎም ኣለኻ። ሕልምታትካ ክተተግብር እንተዘይተበጊስካ፣ ውድቀት ኣብ ጎንኻ ከም ዘላ ኣስተውዕል። እቲ ጽቡቕ ነገር፣ ጸገምካ ኣለሊኻዮ ስለ ዘለኻ፣ ድሮ ናብ ፍታሕ ዝወስድ መንገዲ ጀሚርካዮ ከም ዘለኻ ኢና ንኣምን። ሓጎስ ካብ ውጽኢት ዕዮኻ ከም ዝርከብ እንተተገንዚብካ፣ መደባትካ ኣብ ምትግባር ክሕግዘካ እዩ። ልዕሊ ዓቕምኻ ዝኾኑን ብጻዕሪ እትትግብሮምን ሸቶታት ኣይተቐምጥ። ክትትግብሮም እትደሊ መደባት ምስ ድሌትካን ዝንባለኻን ዝሳነዩ እንተጌርካዮም፣ ከም ከቢድ ዕማም ዘይኮነስ፣ ከም መዘናግዒ ይኾኑ እሞ፣ ካብቲ ዝውጥጠካ ጓል መንገዲ ከገላግሉኻ እዮም። ድሌት ወዲ ሰብ ደረት ከም ዘይብሉ ተረዳእ። ስለ ዝኾነ፣ ኩሉ ባህ ዝበለካ ነገር ክትገብር ዓቕሚ ከም ዘይብልካ ተገንዘብ። ንስኻ ክትዕወተሉ እትኽእል ፍሉይ ትዕድልትን ክእለትን ስለ ዘለካ፣ ኣብኡ ጥራይ ኣተኩር። ክቡራት ኣሕዋትን ኣሓትን፣ ንሓውና ቶማስ ከምኡ እውን ንሓፍትና ልዋም ዝበልናዮም ምኽርታት ኣብዚ ይፍጸም። ኣብ መደባትና ይኹን ካልእ ዘለኩም ሃናጺ ርእይቶ ይኹን ነቐፌታ ብዘይ ስክፍታን ብግልጽን ከተቐምጡልና ከም እትኽእሉ ክንሕብረኩም ንፈቱ። ብዝተረፈ ኣብ ቀጻሊ ክኸውን ምርኻብና። ሰላም።